ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሽወደን ንመጀመርታ ግዜ ሕማም በዲዶ ህበይ ተራእዩ ምህላው ምግላጹ፣ ኤርትራ ሕጂ እውን ኣብ ትሕቲ ቀይዲ ዘጽንሐቶም የመናውያን ገፈፍቲ ዓሳ ምፍናዋ፣ ኣብ ገማግም ባሕሪ ኤርትራ ሕጂ እውን ሓንቲ ናይ ቻይና መርከብ መጥቃዕቲ ኣጋጢሞ ምህላው ምግላጹ፣ ኢትዮጵያ ምስ ሓድሽ ቆጠባዊ ፖሊሲኣ ብዝተሓዝ ጥሕሰታት ዝፈጸመ ብርክት ዝበላ ትካላት ምዕሻጋ ምግላጻን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ምስቲ ተኣታትዩ ዘሎ ሓድሽ ቆጠባዊ ፖሊሲታት ብዝሳነ መልክዕ ብፍላጥ ዋጋታት ኣብ ምኽባር ተዋፊረን ዝተባህላ ብርክት ዝበላ ውልቃውያን ትካላት ክዕሸጋ ከም ዝተገብረን ክሳብ ሕጂ ድማ ኣስታት 885 ትካላት ከም ዝተዓሸጋን ካልኦት ኣሽሓት ዝበጽሓ ትካላት ድማ ዋጋታት ኣይነኽብር ኢና ኢለን ሕግታት ክኽተላ መብጽዓ ድሕሪ ምእታወን ደጊመን ከም ዝተኸፍታን ስርሐን ከም ዝጀመራን ተገሊጹ። ሚኒስትሪ ንግድን ዞባዊ ውህደትን ኢትዮጵያ ኣውፂዎ ኣብ ዘሎ ሓበሬታ ዘየድሊ ብፍላጥ ዋጋ ምኽባር ብዝብል ክሲ 885 ትካላት ክዕሸጋ ውሳነ ከም ዝወሰደን እዚ ድማ ኣካል እቲ ሰፊሕ ምስ ሓድሽ ፖሊሲ ቆጠባ ዝተኣሳሰር ዝግበር ዘሎ ምክትታል ምዃኑ ኣፍሊጡ። ብተወሳኺ እዚ ሚኒስትሪ ኣርባዕተ ዓበይቲ ኩባንያታት ብሰንኪ ብፍላጥ ምኽባር ዋጋ ንግዚኡ ናይ ስራሕ ሊቸንስአን ከም ዝተመንጠላን ኣርባዕተ ካልኦት ዓበይቲ ትካላት ድማ ሙሉእ ብምሉእ ናይ ስራሕ ሊቸንስአን ተመንጢሉ ምህላው ኣፍሊጡ። ካብተን ኣብዚ እዋን በዚ ሚኒስትሪ ክዕሸጋ ተገይረን ዘለዋ ትካላት 15 ትካላት ቸሜንቶ፣ 10 ናይ ሓፂን ንግዲ ትካላትን ከም ዝርከብአን ክግለጽ እንከሎ፣ እዚአን ድማ ምስ ዘሎ ሓድሽ ቆጠባዊ ፖሊሲ ኣብ ዘይሕጋዊ ምኽባር ዋጋታት ተዋፊረን ከም ዝተረኽባ እዩ እቲ ሚኒስትሪ ዝሕብር። ኤርትራ ሕጂ እውን ኣብ ክሊ ማያተይ ኣብ ዘይሕጋዊ ምግፋፍ ዓሳ ተዋፊርኩም ነይራ ኢላ ኣብ ትሕቲ ቀይዲ የእትያቶም ዝነበረት የመናውያን ገፈፍቲ ዓሳ ናጻ ለቒቓ ምህላዋ ናይ የመን ማዕከናት ሓቢረን። ናይ የመን ማዕከናት ዘርጊሕኖ ኣብ ዘለዋ ዜናታት ከኣ ብሓሙስ ኤርትራ 190 ኣብ ትሕቲ ቀይዲ የእትያቶም ዝጸንሐት የመናውያን ናጻ ከም ዝለቐቐትን ናብ ተዓዝን ሑዳይዳን ዝበሃል ከባቢታት የመን ድማ ከም ዘፋነወቶም ተሓቢሩ። እዞም ሕጂ ናብ የመን ተመሊሶም ዘለዉ ኣብ ኤርትራ ኣብ ትሕቲ ቀይዲ ዝጸንሑ 190 የመናውያን ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ኣብ ዝኣተውሉ እዋን መክፈፊ ዓሳኦምን ኩሉ ንብረቶምን ከም ዝተሃገረ ተገሊጹ ኣሎ። ኤርትራ ዝተፈላለዩ እዋናት ኣብ ትሕቲ ቀይዲ የእትያቶም ዝጸንሐት የመናውያን ገፈፍቲ ዓሳ በብእዋኑ ክትፈትሕ ዝጸንሐት ኮይና፣ ኣብ ዝሓለፈ መወዳእታ ወርሒ 7 እውን 55 ኣብ ትሕቲ ቀይዲ የእትያቶም ዝነበረት ገፈፍቲ ዓሳ ኣፋንያ ምንባራ ይዝከር። ኣብዚ እዋን እውን ቁጽሮም ብልክዕ ዘይተገልጸ ጌና ዘይተፈትሑ ኣብ ትሕቲ ቀይዲ ዝርከቡ የመናውያን ገፈፍቲ ዓሳ ኣብ ኤርትራ ከም ዝርከቡ ብወገን የመን ዝዝርጋሕ ጸብጻባት ይገልጽ። ሓንቲ ንምፍታሕ ናይዞም ሕጂ ተፋንዮም ዘለዉ 190 የመናውያን ገፈፍቲ ዓሳ ኣመልኪታ ጸብጻብ ዝዘርግሐት ናይ የመን ማዕከን ሓቢራቶ ከም ዘላ፣ እቶም ናብ ወደብ ሑዳይዳ ዝተመለሱ የመናውያን ገፈፍቲ ዓሳ ኣብ ሓሙሽተ ንኣሽቱ ጀላቡ እንከለዉ ሓይልታት ባሕሪ ኤርትራ መጺኦም ኣብ ትሕቲ ቀይዲ ከም ዘእተውዎምን ናብ ኣብያተ ማእሰርቲ ከም ዝወሰድዎምን ካብተን ሓሙሽተ ዝነበራ ጀላብኦም ድማ ነተን ኣርባዕተ ሃጊሮም ኣብታ ሓንቲ ሰቒሎም ናብ የመን ከም ዝምለሱ ከም ዘገበርዎም ከም ዝሓበሩ እያ ጽሒፋ ዘላ። ሓንቲ ኩባንያ ወተሃደራዊ ኣገልግሎት ቻይና ሓንቲ ካብ መራኽባ ብክልተ ጀላቡ ናይ ሑቲ ኣብ ገማግም ባሕሪ ኤርትራ መጥቃዕቲ ከም ዝበጽሓ ገሊጻ። እዛ ብቻይናዊ ኩባንያ ወተሃደራዊ ኣገልግሎት እትውነን መርከብ ትማሊ ሓሙስ እያ ንገማግም ባሕሪ ኤርትራ እናተሳገረት እንከላ ብክልተ ናይ ሑቲ ጀላቡ መጥቃዕቲ ከም ዝተፈጸመ ተሓቢሩ ዘሎ። እታ ናይ ቻይና መርከብ ናብ ዝምልከቶም ኣካላት ኣብ ዝሰደደቶ ሓበሬታ ክልተ ናይ ሑቲ ባንዴራ ዝሰቐላ ንኣሽቱ ጀላቡ ከም ዝቐረብኣ፣ ሓንቲ ካብተን ጀላቡ ድማ ዕጡቓት ውልቀ ሰባት ኣብ መትና ከም ዝነበሩን ብረቶም ድማ ይረአ ከም ዝነበረን ክትገልጽ እንከላ፣ ኣብ መንጎኦምን ኣብ መንጎተን ናይ ሑቲ ጀላቡን ዝኾነ ግጭት ከም ዘይተኻየደን ኣብ ቀረባኣ ምስ በጽሓ ነታ መርከብ ሪኦማ ከም ዝተመለሱ እያ ሓቢራ። ኲናት ናይ እስራኤልን ሓማስን ካብ ዝጅምር ኣትሒዙ ከምዚ ዓይነት መጥቃዕቲ ኣብ ልዕሊ ናይ ቻይና መርከብ ሕጂ ንሳልሳይ ግዜ ዘጋጥም ዘሎ ኮይኑ፣ ኣብ ልዕሊ ሰብን ንብረትን ዝወረደ ዝኾነ ጉድኣት የለን። ካልእ ሓደ ቻይናዊ ናይ ብሕቲ ኩባንያ ጸጥታ ባሕሪ ሲኖ ጋርድስ ሓደ ካብ ተንሳፋፊ መኽዘናቱ ብጀላቡ ናይ ሑቲ ከም ዝተሃርመን ምስቶም ኣብታ ጃልባ ዝነበሩ ዕጡቓት ድማ እቶም ሰራሕተኛታት ናይቲ ተንሳፋፊ መኽዘን ኣብ ተፋጠጥ ከም ዝኣተውን እቶም ሰራሕተኛታት ናይቲ ተንሳፋፊ መኽዘን ከኣ ንምፍርራሕ ተኹሲ ከም ዝኸፈቱን ሓንቲ ናይ ዓዲ ጥልያን መርከብ ውግእ ድማ ክትሕግዝ ናብቲ ከባቢ ከም ዝመጸትን እዩ ተገሊጹ ዘሎ። ከም ዝከር ትማሊ እውን ኣምብረይ ዝበሃል ሓደ ኩባንያ ጸጥታ ባሕሪ ብሪጣንያ ብሓሙስ ሓንቲ ንግዳዊት መርከብ ንሸነኽ ሰሜናዊ ምዕራብ ካብ ወደብ ባጽዕ 170 ኪሎ ሜተር ኣብ ዝርሕቕ ማያዊ ክፋል ንኣሽቱ ኣጽዋራት ዝሓዙ ዕጡቓት ኣብ መትነን ብዝነበሩ ንኣሽቱ ጀላቡ ተኸቢባ ምንባራ ዕላዊ ገይሩ ነይሩ እዩ። እቲ ኣብ ኣፍሪቃ ብፍላይ ድማ ኣብ ከም ዲሞክራሲያዊት ሪፓብሊክ ኮንጎን ገለ ሃገራት ምብራቕ ኣፍሪቃን ተላቢዑ ዘሎ ሕማም በዲዶ ህበይ ንመጀመርታ እዋን ካብ ኣፍሪቃ ወጻኢ ኣብ ኢሮጳ ኣብ ሽወደን ከም ዝተረኣየ ተሓቢሩ። ሰብ መዚ ጥዕና ናይታ እዚ ሕማም ተራእዩላ ዘሎ ኢሮጳዊት ሃገረ ሽወደን ኣብታ ሃገር ብሓደገኛ ቫይረስ በዲዶ ህበይ ዝተለኸፈ ሰብ ከም ዝረኸቡ ኣፍሊጦም ኣለዉ። ለበዳ በዲዶ ህበይ ካብ ኣፍሪቃ ወጻኢ ክርከብ ድማ እዚ ናይ መጀመርታ እዋን ኮይኑ ኣሎ። ትካል ሓለዋ ጥዕና ሽወደን እቲ ውልቀ ሰብ ኣብ ኣፍሪቃ ኣብ ዝነበሮ ጻንሒት በቲ ቫይረስ ከም ዝተለኸፈ እዩ ኣፍሊጡ። ኤምፖክስ ክላድ 1 ዝበሃል ዓይነት በዲዶ ህበይ ኣብዚ እዋን ኣብ ኣፍሪቃ ለበዳ ኮይኑ ኣሎ። ውድብ ጥዕና ዓለም እዚ ኣብ ገለ ክፋላት ኣፍሪቃ ተላቢዑ ዘሎ በዲዶ ህበይ ዓለም ለኻዊ ቆላሕታ ዝጠልብ ህጹጽ ስግኣት ጥዕና ብምባል ድሕሪ ምእዋጅ እዩ እዚ ሕማም ሕጂ ኣብ ሽወደን ከም ዝተረኣየ ዝግለጽ ዘሎ። እዚ ለበዳ ንፈለማ እዋን ኣብ ዝተረኣየላ ዲሞክራሲያዊት ሪፓብሊክ ኮንጎ 450 ሰባት በዚ ሕማም ህይወቶም ክስእኑ እንከለዉ፣ ካብኡ ሰጊሩ ድማ ናብ ሪፓብሊክ ማእከላይ ኣፍሪቃ እዩ ተላቢዑ። ግዝያዊት ሓላፊት ሓለዋ ጥዕና ሽወደን ኦሊቪያ ዊግዘል እቲ ብበዲዶ ህበይ ዝተለኸፈ ሰብ ኣብ ከባቢ ርእሰ ከተማ ሽወደን ስቶክሆልም ሕክምና ይግበረሉ ከም ዘሎ ኣነጺራ። እታ ሓላፊት ወሲኻ እዚ ሕማም ኣብታ ሃገር ክላባዕ ኣይክእልን እዩ ማለት ከም ዘይኮነ ድማ ኣተሓሳሲባ። ኦሊቪያ እዚ ውልቀ ሰብ ኣብ ኣፍሪቃ እዩ በዚ ሕማም ተለኺፉ፣ ኤምፖክስ ክላድ 1 ዝዓይነቱ በዲዶ ህበይ ድማ ኣብ ኣፍሪቃ ተላቢዑ እዩ ብምባል ጋዜጣዊ መግለጺ ሂባ ኣላ። ቅድሚ ሕጂ ማንኪ ፖክስ ተባሂሉ ዝፍለጥ ዝነበረ ኤምፖክስ ወይ በዲዶ ህበይ ብጾታዊ ርክብ፣ ብምትንኻፍ ቆርበት፣ ንኻልእ ሰብ ቀሪብካ ብምዝራብ ወይ ብምስትንፋስ እዩ ዝመሓላለፍ። እዚ ሕማም ኣብ ቆርበት ዝወጽእ ዕንፍሩርን ሰዓልን ከም ምልክታት ከርኢ ዝኽእል ቀታሊ ኮይኑ፣ ካብ 100 ሰባት ብገምጋም ንኣርባዕተ ሰባት ክቐትል ይኽእል። በዲዶ ህበይ ብብዝሒ ኣብ ትሮፒካል ሬን ፎረስት ኣብ ዝበሃሉ ከባቢታት ምዕራብን ማእከላይን ኣፍሪቃ ዝረአ ኮይኑ፣ በብዓመቱ ድማ ሰባት ይልከፉ እዮም። ኣብዚ ዝሓለፈ መስከረም ዕላዊ ዝኾነ ክላድ 1B ዝተባህለ ዓይነት እዚ ቫይረስ ምስ ካልኦት ብምንጽጻር ኣዝዩ ሓደገኛን ቀታሊን እዩ ተባሂሉ። ክልተ ዓይነት ለበዳ ኤምፖክስ ክላድ 1 እዮም ዘለዉ። እዚ ኣብ ሽወደን ተረኺቡ ዘሎ ውልቀ ሰብ ድማ ብክላድ 1B እዩ ተለኺፉ ዘሎ። ኤምፖክስ ክላድ 1B ንፈለማ እዋን ኣብ ዲሞክራሲያዊት ሪፓብሊክ ኮንጎ ምስ ተረኣየ፣ ኣብ ቡሩንዲ፣ ኬንያ፣ ሩዋንዳን እውን ከም ዝተረኣየ ተረጋጊጹ እዩ። ኣብ 2022 ክላድ 2 ዝተባህለ በዲዶ ህበይ ህጹጽ ሓደጋ ጥዕና ማሕበረሰብ ተባሂሉ ምስ ተኣወጀ፣ እቲ ሕማም ፈኲስ ምዃኑ እዩ ተገሊጹ። በዚ ሕጂ ኣብ ሽወደን ተቐልቂሉ ዘሎ ሕማም ድማ ውድብ ጥዕና ዓለም ኢሮጳ ምስ ሰብ መዚ ጥዕና ሽወደን ሓቢሩ ይሰርሕ ከም ዘሎ ኣፍሊጡ ኣሎ። ብመሰረት ማእከል ምቁጽጻርን ምክልኻልን ሕማማት ኢሮጳ ዘርጊሕዎ ዘሎ ሓበሬታ ድማ፣ ሓደ ሰብ በቲ ቫይረስ ምስ ተለኸፈ ካብ 6 ክሳብ 13 ኣብ ዘለዉ መዓልታት ከም ረስኒ፣ ሕማም ርእሲ፣ ምሕኻኽ ቆርበት፣ ምቑሳል ጎረሮን ቃንዛ ጭዋዳታትን ዝኣመሰሉ ምልክታት ከም ዘርኢ ሓቢሩ። መብዛሕትኡ ግዜ በዚ ሕማም ዝተለኽፉ ሰባት ማእከላይን ትሑትን ምልክታት ዘርእዩ ኮይኖም ካብዚ ሕማም ይሓውዩ እዮም። ትሑት ዓቕሚ ምክልኻል ዘለዎም ሰባት ግን ኣብ ሓደጋ ክወድቁን ህይወቶም ክስእኑ ከም ዝኽእሉን ይግለጽ። እዚ ሕማም ካብ ኣፍሪቃ ወጻኢ ንመጀመርታ እዋን ምርኣዩ ደወል መጠንቀቕታ እዩ ተባሂሉ ዘሎ ኮይኑ፣ እዚ ከጋጥም ከም ዝኽእል ግን ትጽቢት ተገይሩሉ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።